طعناي مولي رخيبه زلخو طعنا كل تقراوي تزرخو دستا يكولا سلطه سبورت سرح سرحي باغو سرح ናው ጽቡቅ ናት የዘለው ኣብ ዝተፈላለዩ ዛዕባታትን ህልው ኩነታት ትግራይን መሰረት ገይሩ ብፍሉይ ምስ ድምፂ ወያነ ትግራይ ቃለ መሕተት ዘካየደን ኣባል ወታደራዊ ኮማንድ ሰራዊት ትግራይን ኣዛዝ ግንባር ምዕራብን ተገረላይ ጀነራል ምግበይ ሃይለም ድልየት ህዝቢ ትግራይ ትማሊ ይኹን ሎሚ ሕሪኡ ሰላምን ይኽብል ገሊጹ ናይ ህዝቢ ትግራይ ድልየት ሓንትን ምዕራብ ኪድ ሽረ ኪድ ኣክሱም ኪድ ዓድዋ ኪድ ተንቤን ኪድ ራያ ኪድ ምብራቅ ትግራይ ብሙሉእ ኪድ مقالة خيد حانتي أنا هزب تقرأيته سلام يدلي فتح يدلي محبرة كناوي أقام الله الدرقي وخنقد كحرس كمهار يدلي أم هزب خنبر يدلي محدروا بعلو كعينة محدرة هزب تقرأي زوسهم قم بعلمو عالخم محدر قدماني بحقن بسرعة زراخو مس فيدرالكا باغوا وخراخبكا يدلي ما قلت حقن سرعة تفلت حزبي سلز خونا سلام سلز دلي مش كل مكوارا تزولو عدسات سلام كنبر يزدل يخون مباريلو جنرال مقبي هايلم هزب تقراي يبدلالو هزب تقراي يقوانالو كل عبي ገንዘብ መዲሞ ግን ህዝብ ትግራይ ናብ ሕውየትና ትክክለኛ መንገድ ዝመጽም ህዝብ ትግራይ ናብ ጸገም ካቱ እንደገና ዳግም ናብ ሽግር ክናቱ አይሰርሐሉ ዳግም ጆኖሳይድ ከወጽሉ ዳግም ከግሉሉ ዳግም ህዝቡን ድኹም ጎድኖም እንዳተጠቀምና ከነጥፈኦም ኢሎም ይሰርሐሉ ስለዚህ ህዝቡን ያው ናይ ኩናት ሓደጋ ናይ ኩናት ሓደጋ እኮ ንሕና ስለዚ ደለና ኣይኮነን ተን ከም ህዝብ ንክንነብር ዝገብራና ጉዳያት ሕቶታት ኣይንምልስን እንተኢሎም ካ እንታይ ትገብር ባዕሎም ደልዮም ኣለዎም ኣትግጭት እቶም ንግጭት ምክንያት ዝኾኑ ምፍታሕ ኩናት ከይህሉ ዝገብሩ ስለዚህ ሎም ደጅመር ፅባሕ ደጅመር دحرا عمت لي جمر كالي قداي نخيل لزقورو بتوم حتتات باقوا بملاسي كابزي وطا يعني تايم وخلا علي خلقينات نطرطر كيولو سراويت تግራይ መንግስት ትግራይ በሐፈሻ መላ ህዝብ ትግራይ ኩሉ መዳው ጸገማቱ ተጻውዩ ዘላቀ ሰላምን ከዓስል በተረጋጋሚ ጻውዒት ሰላም ይቀርበሉ ኣብዘሎ እዋን መንግስት ፌደራል ግና ነቲ ጻውዒት ንጎን ገዲፉ ህዝብ ትግራይን ምጥፋ ህርድግ ይብለሎም ዘመናዊ ዕጥቅውን ተዓጢቀየና በለ ህዝብ ትግራይን ምፍራህ ይፈክረሎም እዚ ከመይ ትሪኦም በወገን ትግራይ ዘሎ ምድላውከ እንታይ ይመስል ንዝብል ዝቀርበሉ ሕቶም ተገረላይ ጀነራል ምግበይ ሃይለ እንተብርህ ድማ Of course, technology na tahasasba na science and technology ውጽኢት እዩ ቴክኖሎጂ ናይ ሳይንስን ቴክኖሎጂ ውጽኢት ግን ወዝላዓል ዕጥቂ ብሰማይ ይኹን ብምድሪ ሃለኻ ግን ውግእ ይውድ ውግእ ዝውድ ናይ ውግእ ካይዳ እዩ ኣተሓሳስባ እዩ ናይ ውግእ ካይዳ ዝውስን ኣተሓሳስባኻ ኣብ ትግራይ ሰራዊት ኣሎ ኣብ መራርሑ ኣብቲ ሰራዊት ኣሎ ሰልጥኒ ድሮን ታህሊኳ ጸረ ድሮን ኣሎ አየር ታህሊኳ ጸረ አየር ኣሎ ሙሲ ተሐዝ ታንክ ታህሊኳ ጸረ ታንክ ኣሎ ሁሉ ነገር መፍትሕ ዘይብሉ ነገር የለን ሰብ ይሰራ ስለዚህ ንሕና ተሓሳስባ ይዝብለካ ዘለኹ ነሲ እዚ ማለት ዘመናዊ ዕጥቂ የድልና ናይ ነፍሲ ወከፍ ናይ ቡድን ናይ ኣሃዱ ናይ በትግራይ ደረጃ ማለት ኣይኮን ንስኻ ዝኻልና ሁሉ ንገብር ምክንያቱም መብዛሕትናትና ተገድላይ ተማሃረ በጣም ተማሃረ እዩ ሓፂር እዋን ሳይንስን ቴክኖሎጂን ውፅኢት ክጥቀም ዝኽእል ሰራዊት ዘለናና ንሱ ከም ምዕራይውን ኣይባዘናን ድሮን ሓዝ ኣውሮፕላን ሓዝ ዘመናዊ መድፋዕ ሓዝ ታንክ ሓዝ መወዳእታ ወዲ ሰብ ይዙ ጉዳእተ የምፀላን ሞ ነዚ ዝኸውን መከላኸላ ይነዳሉ ንባዕልና ይንመዓራረ ማለት ኣይኮንኩን ብዙ ሰም ኩናት ግን የለን ብዙ ሰም ኩናት ተዝኸውን ኮ 3 ዓመት 4 ዓመት ኮ ገይርና ይፋኖ ግን እንተዳዚ ይውስኑ ኣብ ልዕሊ ህዝቢ ትግራይ ንዝተኣወጀ ጥፍኣትን ምምካት ዓሊሙ ዓለም ዘስደመመ ጅግና ሰራዊት ትግራይ ሕዝውን እንተኾነ ነቲ ዘመን ዝምጥን ቁመና ተዓጢቑ ከም ዘሎ ፈታውን ጸላእን ክፈልጥ ይግባእ ክብል ድማ እዩ መልእኽቱ ዘመሓላለፈ ጽቡቕ ኣለና ከምቲ ዝሓሰብዎ ኣይኮነን ትማልውን ሎሙን ኣይኮነን ጽባሕውን ኣይኸውን TDF ናይ ህዝቢ ትግራይ ተቋም ናይ ግለሰባት ድሌትን ሕልምን ከሳኻ ኣቦሎ ቦሎ ዝኣቱ ተቋም ኣይኮነን ዘሰለፎ ይፈልጥ ዘቃልሶ ይፈልጥ ትማለበይ ነይሩ ይፈልጥ ሎመበየለ ይፈልጥ መጻ ዓድል ህዝብ ትግራይ
ምስናይ በዓል ኩነታት ተዛሚዱ ከመይ ክኸድ ከም ዘለዎ ዝፈልጥ ሰራዊት እዩ ብጣዕሚ ብሱል ተቋሚ ጽቡቅ ኣሎ ኣይመቸወን ዘይምችዎ ብዙሓት ነገራት ኣለዉ ናብሩ ምችው ኣይኮነን ግን ክኢሉ ናብራ ህዝቢ ትግራይ ዘስተኻኸለ ናብራ TDF ክስተኻኸል ኣይኽእልን ስለዚ ሓደራ ህዝቦም ዘይጠልሙ ማሕበራውን ኢኮኖሚያውን ፀገም ዘየንበርክኾም ብገንዘብን ብጥቕማጥቕምን ዘይድለሉ ህዝቡን ዓዶምን ህዝቦምን ዘቕድሙ ብታሪኽን መንነትን ተጋሩ ህዝቡን ዘይደራደሩ ጀጋኑ ተጋደልቲ ትግራይ እዮም ተቋም ኣይኮነን ስዕር ግለሰባት ኣይኮነን ስዕሩ ወይ ጉጅለ ግዛምዛ ኣይኮነን ህዝቢ ትግራይ ግን ቀደሙን ሰዓሪ ህዝቡን ክስዕሪ ፅባሓውን ክስዕሪ